سلام كميت خانو كبرات تقاتل تي مدبنا نحجون زتفلال يو حادشت معبالتات حيزلكم تملي سلخو سناي مكتتال አዲስ አበባ አብ ከባቢ ቦሌ ፖሊስ አባላት ፋኖ ምዝበሎን ወልቀሰባት ምልዋ ተክሲ ተኻይዶ ከምዝ ነበረ ሐቢሩን በመሰረት እቲ ፖሊስ አሃቦ መረዳታ አብት ምልዋ ተክሲ ክልተ አባላት ፋኖ ዝበሎም ተቀጥሎም አለው ሎማ አርቢ 12 ሚያዝያ 2024 ኮሚሽን ፖሊስ አዲስ አበባ ምክትል አዛዝ ማርቆስ ታደሰ ንቢቢሲ አብ ዝሃቦ ቃል ፖሊስ ድሕር ዝወሰዶ ስጉምቲ መራሕቲ ጉጅለ ዝተባሃለ والكسب كم زتقتل عملكيتون تحلاف بوليس آب زهابو حابريتا بوليس تاكتما نتون والكسبات بترتار قبرش براو نتفتات كتاتلوم كم زسان حائيو تغيسون كاب آتوم كلتا مسمرح تفانو بستفس متوخسي كم زتقتلو تحارد ما بزي مقداتي كم زتتحز آفلوتون بوليس تاكتما آب زوز مقلسي آب تتوخسي كلتا آبالات بوليس آدس أبابازر كابوام أربعة سبات كم زقصلوون آفلوتون لام مكتل آزاز ماركوس ከምዝበሎ አባላት ፋኖ ዝነበሩ ናሁሰናይ አንዳርጌ ታሪኮን ኤቨን ዘርጋሻው አባተን ሀብታሙ አንዳርጌ ተሰማን ብፖሊስ ክትትል ይግበረሎም ከምዝነበረ ሓቢሩን ኢዶም ንዘይ መሃብ ብመኪና ካሃድሞ ኣብ ዝፈተኑሉ እዋን ድማ ተኽሲ ከም ዝተኸፍተ ተዛሪቦም እቶም ጥርጥራት መኪና ተጠቒሞም ኣብ ልዕሊ እቶም ፖሊስ ተኽሲ ከም ዝኸፈቶ ንዚ ድማ ምራሕ ፋኖ እዩ ዝበሎ ናሁሰናይ ኣንዳርጌ ታርቀኝ ኣብቲ ተኽሲ ተሃሪሞ ናብ ሆስፒታል ተወሲዱ ኣብኡ ሞይቱ ክብል ፖሊስ ሓቢሮም ምክትል ኮማንደር ማርቆስ ናሁሰናይ ኣንዳርጌ ኣብ ትሕቲ ፖሊስ ንምእታው ኣብ ዝተኻየደ ምንቅስቓስ ኢዱ ከሂብ ኣብ ርትዑ ተቃሊ ሲኦም ካብኡ ሓሊፉ ጠንቅሞት ኣብቲ ከባቢ ዝኸይድ ዝነበረ ሰብ ኮይኑኦም ኣብ ልዕሊ ክልተ ኣባላት ፖሊስ ተኽሲ ብምኽፋት ከቢድ መጉዳእቲ ክወርዶም ምኽንያት ኮይኑኡ ይብል ሃብታሙ ኣንዳርጌ ተሰማ ኣብ ማእከል እቲ ልውውጥ ተኽሲ ከም ዝተቐትለ እውን ተሓቢሩሎም ብተወሳኺ ፖሊስ ኣዲስ ኣበባ ሳልሳይ ጥርጥር ኣብ ትሕቲ ቀይዲ ከም ዝኣተወ ኣፍሊጡሎም ብመሰረት መግለፂ ፖሊስ ኣዲስ ኣበባ ብዘይካቶም ሰለስተ ጥርጥራት ሓደ ሰላማዊ ሰብ ክመው ውቱን ከሎ ክልተ ኣባላት ፖሊስ ድማ ቆሲሎም ኣለዎ ክብል ኣፍሊጦም ኣብቲ ተኽሲ ሳጅን ኣራርሳ ተሸመን ኮንስታብል ማትያስ ጴጥሮስን ዝተባህሉ ኣባላት ፖሊስ ከም ዝቆሰሎ ክግለፅን ከሎም እንዳሻው ጌትነት ዝተባህለ ሰብ ምስቶም ዝድለዩ ሰባት ኣይንተሓባበርን ብምባሎም ቦቶም ኣኽርርቲ ኣባላት ተቐቲሎ ይብል ቢቢስ ዘዘራርቦ ነባርቲ ከባቢ ኣብ ልዕሊ ክልተ ተጓዓዝቲ እውን ጉድኣት ከም ዝበፅሐ ሓቢሮም ብተወሳኺ እቲ ተኽሲ ኣብቲ ናብ ቦሌ መዲና ኣለም ዘምርሕ ኣዳራሽ ምለንዮም ናብ ሳንሻይን ቪላ ቤቶች ኣብ ዝወስድ መንገዲ ከም ዝተፈፀመን ኣብቲ ከባቢ ዝነበሩ ሰባት ንቢቢሲ ኣረጋጊፆም ኣብ ኤርትራ ዝፀንሑ 48 መንእስያት ተጋሮ ሎማ ዓርቢ 12 ሚያዝያ 2024 ብዓዲ ፀፅር ኣቢሎም ናብ ትግራይ ከም ዝተፋነጉ ኣብ ዝሕበረሉ ዘሎ እዋን ሰራዊት ኤርትራ ብሓይሊ ጎቢጡ ሒዝዎም ኣብ ዘለዉ ከባቢታት ኢሮብ ሰፋሕቲ ግፍዕታት ይፍፅም ኣሎ ክብል ግዜያዊ መንግስቲ እቲ ክልል ገሊፁ ዋና ኣመሓዳሪ ወረዳ ኢሮብ መምህር እያሱ ምስጋና ንድምፂ ወያነ ትግራይ ከም ዝበሎ ሰራዊት ኤርትራ ብሓይሊ ተቋፃፂርዎም ኣብ ዘለዉ ከባቢታት ዝርከቡ ኢሮቦቶት ብፀቕጢ መንነቶም ክቕይሩ ይንቀሳቐስ ከም ዘሎን ናይዚ መርኣያ ድማ ልኡኻት እቲ ስርዓት ሎሙቕነ ኣብ ጣብያ እንዳልጌዳ ህዝቢ ኣኪቦም ክፈራርሕዎ ተቐሪፁ ኣብ ማሕበራዊ ሚድያ ዝተወዝዐ ተንቀሳቐስ ምስሊ ሓደ መርኣያ ኣብነት እዩ ክብል ገሊፁ ብተወሳኺ ኣብ ዋና ከተማ ወረዳ ኢሮብ ዝኾነት ደውሃን ክወሃብ ዝፀንሐ ኣገልግሎት መብራህትን ስልክን ምቁርራፅና ጋጦሞ ስለ ዝርከብን ብፍላይ ድማ መብራህቲ ብመስመር ሰበያ ዝሓልፍ ስለ ዝኾነን እቲ መስመር ሓይሊ ኤሌክትሪክ ዝሓልፈሉ ከባቢታት ድማ ሰራዊት ኤርትራ ስለ ዘለዎ ንምፅጋኑ ፈታን እናኾነ እዩ ክብል ኣረዲኦም እዚ ከምዚ ልናሃለወ ኣብ ወረዳ ኢሮብ ብሰንኪ ኩናትን ድርቅን ልዕሊ 27,000 ህዝቢ ህፁፅ ሓገዝ መግቢ ከም ዝፅበዩ ዝሓበረ እቲ ማሕዳሪ ነዚ ድማ መንግስታውን ዘይመንግስታዊ ትካላትን ዘድሊ ደገፍ ክገብርሉ ንፅውዕ ድሕር ምባል እቲ ዋና ማሕዳሪ ብሓይሊ ዝተጎበጡ ከባቢታት ትግራይ ናብ ግዝኣታዊ ሓድነቶም ክምለሱ ሕጂ እውን ቀፃልነት ዘለዎ ሰላማዊ ቃልሲ የድሊ ክብል ተዛሪቦም
አብ ኢትዮጵያ ክልል ኦሮሚያ ዞባ ምዕራብ ሽዋ ወረዳ የስልክ አምባዝ ተባለ ቦታ አብ ዘሐለፈ ሶኒ በስተፈጸመ መጥቃዕቲ 12 ሰባት ከምዝ ተቆጥሎ ነበርቲ ገሊጾም ንድሕንነቶም ብምስጋ አስማቶም ክዕቀበሎም ዘሓቶት ነበርቲ የስልክ አምባ መብዛሓቶም ቶም ዝተቆጥሎ ተወላዶ ብሔራ ማሓርያም ክብሎ ንድምፂ አሜሪካ ዝሓበሩ ኮይኖም ፈፀምቲ እቲ ቅትለ ድማ ሰራዊት ናፅነት ኦሮሞ ምዃኖም እቶም መስኻክር ገሊፆም ኣብ ዝሓለፈ ሶኒ ዕጡቓት ነቲ ዝነብሩሉ ከባቢ ሓዊሱ ኣብ ሓሙሽተ ቀበሌታት መጥቃዕቲ ምፍፃሞም እቶም ነበርቲ ተዛሪቦም ኣብ ኮሚሽን ሰብኣዊ መሰላት ኢትዮጵያ ሓላፊ ጨንፈር ጅማ ኣቶ በዳሳ ለሜሳ ብዛዕባ እቲ ተፈጺሙ ዝተባህለ መጥቃዕቲ ሓበሬታ ከም ዝበጽሖ ክገልጽ እንከሎም ሓይልታት ጸጥታ ናብቲ ከባቢ ምስ በጽሑ እቲ ኩነታት ንግዜኡ ዝተረጋግአ ከም ዝመስል ዝተዛረቡ ነበርቲ ብወገኖም ሕጂ እውን ስለ ንሰግእ መንግስቲ ሓለዋ ይገበረልና ክብሎ ሓቲቶም ኣብ መንጎ ኢራንን እስራኤልን ኩናት ክውላዕ ከም ዝኽእል መጠንቀቕታታት ኣብ ዝቐርበሉ ዘሎ እዋን ኣሜሪካ ትርከበን ብዙሓት ሃገራት ኤውሮጳ ዜጋታትን ናብ ኢራንን እስራኤልን ከይገሹ ኣጠንቂቐን ብፍላይ ሃገራት ፈረንሳ ጀርመንን ብሪጣንያን ዜጋታትን ብሓፈሻ ናብ ማእከላይ ምብራቕ ከይገሹ ኣብ ዘጠንቀቐሉ ዘለዋ እዋን ኣዛዚ ምክልኻል ኣየር ሰሜን ኢራን ብርጋደር ጀነራል ሳደቅያን ኣብ ስርዓታ ፅረ ነፈርትን ሚሳይላትን ምክልኻል እቲ ሃገር ብምብፃሕ ናይ ውግእን ምክልኻልን ድልውነቶም ከም ዝገምገመ መንግስታዊ ማዕከን ዜና እቲ ሃገር ኢስና ንሰራዊት ብምጥቃስ ጸብጺቦም እቲ ላዕለዋይ ወታደራዊ ኣዛዚ ጀነራል ምስ ዝተፈላለዩ ኣዘዝቲ ሰራዊት እቲ ሃገር ኣብ ዝገበሮ ርክብ ካብ ጸላእቲ ክገጥሞም ንዝኽእል ዝተፈላለዩ ዓይነት መጥቃዕቲ ንምምካት ንቑሓት ኮይኖም ክጸንሑን ናይ መጥቃዕቲ ግብረ መልሲ ንምሃብ ድማ ኣብ ዘተኣማምን ቁመና ክጸንሑ እውን ኣዚዙ እይብል እቲ ማዕከን ዜና ኣሜሪካ ኢራን ሎሚ ወይ እውን ኣብ ዝሓፀረ መዓልታት ኣብ ልዕሊ እስራኤል መጥቃዕቲ ክትፍኑ ምዃና ብወግዒ ክትሕብርን ከላ ብፀረ ዘመናውያን ሚሳይላት ዝተደረዐት ምዕብልቲ መርከብ ውግ ኣሜሪካ እውን ኣብቲ ዞባ ተጸጊዓ ከም ዘላ መርበብ ሓበሬታ ሲቢኤስ ኣፍሊጡም ሚኒስትሪ ውሽጣዊ ጉዳያት ኣሜሪካ ን13 ሰነ ናይዚ ዓመት ክወድቕ ዝቀራረብ ዝነበረ ንኢትዮጵያውያን ኣብ ኣሜሪካ ተዋሂቡ ዝነበረ ግዜያዊ ናይ ምጽናዕ ውሕስነት ወይ ከዓ ቴምፖራሪ ፕሮቴክትድ ስታተስ ንሓደ ዓመትን 6 ወርሕን ኣናዊሕዎም ሚኒስትር ውሽጣዊ ጉዳያት ኣሜሪካ ኣሌሃንድሮ ማይርኳስ ከም ዝጠቐሶም ብሰንኪ ኣብቲ ሃገር ዘሎ ጎንፅታት ስእነት መሰረታዊ ሰብኣዊ መሰላትን ክሳብ 12 ነሓሰ ናይ 2025 ከናውሕዎ ምውሳኖም ሓቢሮም በዚ ግዜያዊ ናይ ዘይምምላስ ውሕስነት ኣብ ኣሜሪካ ብዝተፈላለየ ቪዛ ከም ናይ ተምሃሮ ዝፀንሖ ናይ ስራሕ ፍቓዶም ከናውሑ ከም ዝኽእሉ እውን እቲ መግለፂ ሓቢሮም እዚ ግዜያዊ ናይ ምፅናሕ መሰል ናብ ኣሜሪካ ቅድሚ 11 ሚያዝያ ወይ ከዓ ትማሊ ምዃኒኡ ንዝኣተዉ ከም ዝምልከት እውን እቲ መግለፂ ሓቢሩሎም ብምንዋሕ እዚ ናይ ግዜያዊ ውሕስነት 2300 ኣብ ኣሜሪካ ዝፀንሑን እዚ ወረቐ ዝተዋሃቦምን ዜጋታት ኢትዮጵያ ተጠቀምቲ ክኾኑ ከለዎም ሕጂ እውን ክሳብ 12,000 ዝበጽሑ ኣካሉ ክኾኑ ከም ዝኽእሉ እዩ መግለፂ ሚኒስትሪ ውሽጣዊ ጉዳያት ኣሜሪካ ኣመልኪቱ ዘሎም